ኤርትራ ኣብ ውድድራት ኣትሌቲክስን ቅድም ብሽክለታን ዘለዋ ዝናን ክብርን መመሊሱ እናደመቐ ይመጽእ ከም ዘሎ ይፍለጥ። ናይ ዓለም ቻምፒዮን ማራቶንን ናይ ኣፍሪቃ ጎብለል ቅድም ብሽክለታን ምዃና ድማ ናይዚ መርኣያ እዩ። ኣብዚ ዓወታት እዚ ዝፈርዩ ዘለዉ ሓደስቲ ኣትለታት ድማ ንቐጻልነት ናይዚ ዝምዝገብ ዘሎ ዓወታት ተስፋ ዝህብ እዩ። ኣብዚ ቅንያት እዚ ኣብ ፖላንድ ኣብ ዝተኻየደ ሃገራዊ ውድድር ትሕቲ 20 ዓመት ዝተሳተፉ መንእሰያት ዘመዝገበዎ ዓወት ድማ ነዚ ዝምስክር እዩ። ብመንግስትን ህዝብን ዝግበረሎም ምትብባዕ ድማ ድርኺት ዝፈጥር እዩ። ፕሬዚደንት ኢሳያስ ኣብ ኦሎምፒክ ሪዮ ንእትሳተፍ ሃገራዊት ጋንታ ኤርትራ ምርካቡ ኣካል ናይዚ እዩ። ሊድያ ተኽለማርያም ጸብጻብ ኣለዋ። ፕሬዚደንት ኢሳያስ ኣፈወርቂ ካብ 5 ክሳብ 21 ነሓሰ ኣብ ከተማ ሪዮ ዲ ጀኔሮ ብራዚል ኣብ ዝካየድ ኦሎምፒክ 2016 ኣብ ውድድራት ጉያን ቅድድም ብሽክለታን ንእትሳተፍ ሃገራዊት ጋንታ ኤርትራ ሰናይ ምንዮቱ ገሊጹ። ፕሬዚደንት ኢሳያስ ሎሚ 25 ሓምለ ኣብ ሰዓታት ቅድሚ ቀትሪ ንኣባላት እታ ሃገራዊት ጋንታ ኣብ ዝረኸበሉ፣ ኣብዚ ውድድር ንምስታፍ ብዘርኣይዎ ኒሕ ድሕሪ ምምጓስ፣ ኪንዮ ምምጻእ መዳልያ ደረጃ ስፖርት ሃገርና ክብ ኣብ ዝበለ ደረጃ ንምድያብ ጻዕሮም ከዛይዱ ብምዝኽኻር፣ ሰናይ ናይ ዓወት ጉዕዞ ክኾነሎም ተመንዩ። ክሳብ ሕጂ ኣብ መዳይ ስፖርት ንዘለና ዕቑር ዓቕሚ ክንምዝምዞ ኣይጸናሕናን ዝበለ ፕሬዚደንት ኢሳያስ፣ ንምቹእ ባህርያዊ ጸጋታትና ብግቡእ ተጠቒምና፣ ብሞያውያን ኣሰልጠንቲ ዝእለዩ ብቑዓት ስፖርታውያን ከነፍርን ንኹሉ ስፖርታዊ ዘሳትፍ ስርዓት ክተኣታቶን ዝተርፈና ዕዮ ብዙሕ ምዃኑ ኣስሚሩሉ። እቲ ዕቑር ዓቕሚ ገጂፍ እዩ። ነቲ ዕቑር ዓቕሚ ክንምዝምዞ ኣይከኣልናን። ነቲ ዕቑር ዓቕሚ ክንምዝምዞ እንድሕር ኮይንና፣ ኩሉ ተስፋ ዘለዎ፣ ኩሉ ክእለት ዘለዎ ክሳተፈሉ ዝኽእል ስርዓት ወይ ኩነታት ክህሉ ክእል ኣለዎ። እሱ የለን። ሕጂ ንሱ እናፈለጥና ኢና፣ እዚ ሕጂ ውፅኢት ናይ ውሑዳት ኣትሌታት ምስ ናታቶም ከቢድ ጻዕርታት፣ ናይ ኣድካሚ ፈተነታት ወይ ልምምዳት እናካየድካ እተረኽበ ውፅኢት ውሑድ ክኸውን ይኽእል፣ ግን ቀሊል ኣይኮነን። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ፣ መሰረተ ዓወት ኣቐዲምካ እተካይዶ ጽዑቕ ልምምዳት ከም ዝኾነ ብምብራህ፣ ኤርትራውያን ኣትሌታት ነዚ ተገንዚቦም ክወሃቦም ንዝጸንሐ መምርሒታት እናተኸታተሉ ኣብ ጽቡቕ ጥዕናዊ፣ ኣእምሮኣውን ኣካላውን ቁመና ከም ዝርከቡ ገሊጾም። እቲ ምድላዋት እዩ መጀመርያ ኣገዳሲ። ስለዚ እቲ ዓቕሙ ዘፍቅዶ ምድላዋት ተገይሩ ኣሎ። እቲ ውፅኢት ልክዕ እዩ፣ ናይ ምድላዋት ውፅኢት እዩ ማለት እዩ። እቲ ኣብ መወዳእታ ትረኽቦ እውን። ብዝኾነ ግን እቲ ሕጂ ክንዛረበሉ ንኽእል ብቑዕ ምድላዋት፣ እኹል ምድላዋት ተገይሩ ኣሎ። እቶም ኣትሌታትን ኣሰልጠንቶምን ዛጊድ ንዘካየድዎ ጻዕርን ዘመዝገብዎ ዓወትን ንምትብባዕን ንመጻኢ ንዝያዳ ውጽኢት ድፍኢት ንምፍጣርን ብመንግስቲ ኤርትራ 100,000 ዶላር ተበርኪቱሎም። ኣሰልጠንትን ኣትሌታትን ንኤሪና ኣብ ዝሃብዎ ሓበሬታ፣ ምስ ፕሬዚደንት ዝገበርዎ ርክብ ድርብ ሓላፍነት ከም ዘሰክሞም ብምጥቃስ፣ ብህዝብን መንግስትን ዝግበረሎም ትጽቢት ብውህደት ከስምርዎ ዘለዎም ጽኑዕ እምነት ገሊጾም። ንህዝቢ ሙሉእ ወኪሉ ኣብዚ ኮፍ ኢሉ ንዓና ክቕበለና ከሎ፣ ነቲ ህዝቢ ሙሉእ ወኪሉ እዩ ኩሉ ነገር። እቲ ሓላፍነት ናይቲ ህዝብስ መንገዲ ፕሬዚደንት ተረኪብና ኢልና ወረዶ እዩ። ከምዚ ገይሩ ከፋንወካ ከሎ ፕሬዚደንትስ ቀሊል ነገር ኣይኮነን ማለት እዩ። ኣብ ልዕሌና እንደገና ዓብይ ሓላፍነት እውን ኣሰኪምና ኣሎ። ንሕና ድማ ዓወት ሒዝና ክንመጽእ ምንዮትና እዩ ማለት እዩ። ባንዴራ ኤርትራ ተሰኪምና ኣብ ሕቖና ብሓላፍነት ናይ ህዝቢ ተሰኪምና ኢና ንኸይድ። ሓላፍነት ናይ ህዝቢ ናትና ጥራይ ዘይኮነ፣ ሓላፍነት ናይ ህዝቢ፣ ህዝቢ ዝጽበየና ውጽኢታት ከነምጽእ ኣምላኽ ይተሓወሶ። 2004 ዘርእሰናይ ዝተዓወተሉ፣ ኤርትራ ሎሚ ብውሑዳት ጽባሕ ግን ብዙሓት ክትውከል እያ ትብል ቴማ እንታሽም ነይራ ኣብቲ ፓምፍሌት ብእንታሽም ዝዝርጋሕ ዝነበረ ብከተማ ኣስመራ። ልክዕ ከኣ ናብቲ ብውሑዳት እንታሽም ዝነበረ ተሪፉስ ብዝሒ ዘለና ኣትሌታት ንኸይድ ኣለና። ኣብ ሰዓት እዚ ተስፋ ገብር ከኣ ሓደ ብሉጽ ነገር ሰሪሕና ክንምለስ። ሃገራዊት ጋንታ ኤርትራ ኣብ ውድድራት ማራቶን ናይ 10,000 ሜትሮን ናይ 5,000 ሜትሮን ጉያ፣ ከምኡውን ኣብ ቅድድም ብሽክለታ ዝሳተፉ ሓንቲ ጓል ኣንስተይቲ እትርከቦም 15 ኣትሌታት፣ ሰለስተ ኣሰልጠንትን ሰለስተ ሓካይምን ትጥርንፍ። ብማዕዶ ወሰደት ወሰደት ኣቢላ ትፍቶ ኣንታ እዛ ባንዴራ ናይ መን እያ? መን እዩ ዝውክል ንምስላ ትበልሲ ኤሪትራዊ ቃላ ኤሪትራዊ ቃላ ኤሪትራዊ ቃላ ኤሪትራዊ ቃላ። ኣብ ካልእ ዜና ምስ ነብል፣ ውጽኢት ሃገራዊ መልቀቂ ፈተና ካልኣይ ደረጃ ትምህርቲ 2016 ሎም 25 ሓምለ ኣብ ኩለን ኣብያተ ትምህርቲ ተነጊሩ። ማእከል ፈተና ሃገራዊ ኮሚሽን ላዕለዋይ ትምህርቲ ናብ ኤሪና ኣብ ዝለኣኾ መግለጺ፣ ኣብ ናይ ሎሚ ዓመት ሃገራዊ መልቀቂ ፈተና ካብ ዝተሳተፉ 15,213 ተምሃሮ፣ 11 ሚእታዊት ንዲግሪ፣ 13 ሚእታዊት ንዲፕሎማ፣ 15 ሚእታዊት ድማ ንሰርቲፊኬት፣ ብሓፈሻ 39 ሚእታዊት ከም ዝሓለፉ ኣፍሊጡ። 14 ዓይነታት ትምህርቲ ዘጠቓለለ ሃገራዊ መልቀቂ ፈተና ካልኣይ ደረጃ 2016 ካብ 14 ክሳብ 19 መጋቢት ኣብ ቤት ትምህርቲ ዋርሳይ ይከኣሎ ሳዋ፣ ኣብ ዩኒቨርሲቲ ኣስመራ፣ ኣብ ኣብያተ ትምህርቲ ቴክኒክ ዶንቦስኮ፣ ማይ ሓባርን ዊናን፣ ቤት ትምህርቲ ሕርሻ ሓጋዝ፣ ኣብ ኣህጉራውያን ኣብያተ ትምህርቲ ኤርትራውያን ማሕበረ ኮማት ኣብ ጅዳን ሪያድን፣ ከምኡውን ኣብ ማእከል ምእራምን ተሃድሶን ከም እተዋህበ ይፍለጥ። ስንኩላን ቁጠባዊ ደገፍ ረኺቦም ኣብ ዝመረጽዎ ንጥፈት ክዋፈሩን ካብ ተጸባይነት ክገላገሉን ቀጻሊ ጻዕርታት እዩ ዝካየድ። ሓደ ካብቲ ጻዕርታት ነቶም ስንኩላን ዝወሃብ መበገሲ ልቓሕ እዩ። ከም መቐጸልታ ናይዚ ኣብ ንኡስ ዞባ ሓጋዝ ን19 ኣባላት ልቓሕ ተዋሂቡ ኣሎ። ወኪል ኤሪና ኣብቲ ንኡስ ዞባ ሰመረ እዮብ ዝለኣኾ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ፣ ቁጠባዊ ዓቕሚ ስንኩላን ኲናት ንምሕያል ብዘካይዶ ዘሎ ጻዕሪ፣ ኣብ ንኡስ ዞባ ሓጋዝ ን19 ኣባላት መበገሲ ዝኾኖም 285,000 ናቕፋ ልቓሕ ሂቡ። ሓላፊ እቲ ጨንፈር ኣቶ ዳዊት ገብረ ክርስቶስ ንኤሪና ኣብ ዝሃቦ ሓበሬታ፣ እቲ ማሕበር ኣባላቱ ኣብ ንግድን ሕርሻን ብምንጣፍ መነባብሮኦም ንምምሕያሽ ዝተፈላለየ መደባት ከካይድ ምጽንሑን ውጽኢታዊ እናኾነ ምምጽኡን ጠቒሱ፣ ስንኩላን ነቲ በብእዋኑን በብመድረኹን ብማሕበር ዝኽፈተሎም ዕድላት ተጠቂሞም ከድምዕሉ ኣብ ዝኽእሉ ልምዓታውን ንግዳውን ንጥፈታት ብዝሓየለ ክሰርሑ ኣዘኻኺሩ። ኣብቲ ጨንፈር ሓላፊ ውዳበን ሓበሬታን ኣቶ ወልደዝጊ ቴድሮስን ሓላፊ መጠን ንኡስ ልቓሕ ኣቶ በረኸት የማንን ብወገኖም፣ ተጠቀምቲ ናይ ልቓሕ መደብ ዝኾኑ ስንኩላን ንጸጋታት ከባቢኦም ኣብ ግምት ብምእታው ንኻልኦት ጸላውን ኣብነታውን ንጥፈታት ክካይዱ ተላብዮም። ሓላፊ ማሕበራዊ ኣገልግሎት ንኡስ ዞባ ሓጋዝ ኣቶ መሓመድ ኢብራሂም ድማ፣ ተለቃሕቲ ከርብሖም ኣብ ዝኽእል ዝተጸንዐ ስራሕ ተዋፊሮም ክነጥፉን ልቕሖም ኣብ እዋኑ ክመልሱን ጸዊዑ። ተጠቀምቲ መደብ ልቓሕ ዝኾኑ ስንኩላን ብወገኖም፣ ብዝረኸብዎ ዕድላት ኣብ ምርባሕ ጥሪትን ንግዳዊ ንጥፈትን ተዋፊሮም ናብርኦም ከመሓይሹ ከም ዝጽዕሩ ብምርግጋጽ፣ ማሕበር ብቐጻሊ ንዝገብረሎም ደገፍን ምትብባዕን ኣመስጊኖም። ኣብ ንኡሳን ዞባታት ገለብ፣ ሓልሓል፣ ሃበሮ፣ ሓመልማሎ፣ ዒላበርዕድን ዓዲ ተከሌዛንን ዝርከቡ 47 ሓርበኛታት ስንኩላን ኲናት ንተመሳሳሊ ዕላማ ዝውዕል 710,000 ናቕፋ ክወሃቦም ምዃኑ ካብ ቤት ጽሕፈት እቲ ማሕበር ዝተረኽበ ሓበሬታ የመልክት። ነበርቲ ምምሕዳራት ከባቢ ነፋሲትን እምባትካላን ንኡስ ዞባ ጊንዳዕ ጥብ ዝበለት ማይ ብምዕቃብ ትሕተ ባይታዊ ማይ ንምህብታምን ፍግረ መሬት ንምክልኻልን ዝዓለመ ወፈራ የካይዱ ኣለዉ። እቲ ማእቶታዊ ንጥፈታት ምፍዋስ ማይ ኩዖታት፣ ምጽጋን ዛላታትን ከትርታትን፣ ምስራሕ ትሕተ ባይታዊ ዲጋ፣ ከምኡውን ምጽራግ ድበት ዘጠቓልል ኮይኑ፣ ብዕዙዝ ተሳታፍነት ነበርቲ ይሰላሰል ከም ዘሎ ወኪል ኤሪና ሓቢሩ። ኣመሓዳሪ ምምሕዳር ከባቢ ነፋሲት ኣቶ ስዒድ ዓብደላ፣ መዓልታዊ ኣስታት 600 ጉልበት ሰብ እናወፈረ ዕዉት ንጥፈታት ይሰላሰል ከም ዘሎ ገሊጹ። ተፈጥሮኣዊ ጸጋታት ከባቢኦም ኣብ ረብሕኦም ንምውዓል ብተወፋይነት ይነጥፉ ከም ዘለዉ ዝሓበረት ኣካየዲት ስራሕ ምምሕዳር ከባቢ እምባትካላ ወይዘሮ ኪሮስ ገብረብርሃን ድማ፣ ነበርቲ ንዘርእይዎ ዘለዉ ተሳትፎ ሞጊሳ። ጨንፈር ሚኒስትሪ ጥዕና ዞባ ማእከል ከም መቐጸልታ ናይቲ ንቕሓት ህዝቢ ኣብ ጥዕናዊ መዳያት ክብ ንምባል ዘካየዶ ጎስጓሳት ንነበርቲ ምምሕዳር ከባቢ ማይ ጭሆት ኣስተምህሮ ሂቦም። ኣብቲ ጨንፈር ኣዋሃዲ ኣሃዱ ስድራ ቤትን ኮምን መንእሰይ ሕሩይ ወልደሚካኤል ንጠንቅን ሳዕቤናትን ምኽንሻብ ደቂ ኣንስትዮ፣ ሕማም ቲብን HIV ኤድስን ዝምልከት ሰፊሕ መብርሂ ድሕሪ ምሃብ፣ ንምክልኻሉን ምግትኡን ርድኢት ሕብረተሰብ ክብርኽን ጽዑቕ ምክትታል ክግበርን ከም ዝግባእ ገሊጹ። ምርግጋጽ ጥዕና ፍርያምነት ኣገዳስነቱ ልዑል ምዃኑ ጠቒሱ ድማ፣ ምኽንሻብ ደቂ ኣንስትዮ፣ ምኽላእ ዓንቀር፣ ምትኳስ፣ ምግርናብን መርዓ ትሕቲ ዕድመን ዘጠቓልል ጎዳእቲ ባህላዊ ልምድታት ንምውጋድ ዝካየድ ጎስጓሳት ክሕየል ኣዘኻኺሩ። ትማሊ ኣብ ፖላንድ ኣብ ዝተኻየደ ናይ 3000 ሜትሮ ናይ መሰናኽል ውድድር ጉያ እግሪ ኤርትራዊ የማነ ሃይለስላሴ ካልኣይ ደረጃ ብምሓዝ ተዓዊቱ። ንምሉእ ትሕዝትኡ ኣማን ኣልኣዛር ኣዳልይዎ ኣሎ፣ ናብኡ የብለኩም። ኤርትራዊ ኣትለት የማነ ሃይለስላሴ ተሸላሚ ብሩር መዳልያ ውድድር መሰናኽል ስቴፕልቼዝ ሻምፒዮና ዓለም ትሕቲ 20 ዓመት ኮይኑ። እዚ መንእሰይ ኣትለት ኣብታ ናይ መወዳእታ መሰናኽል ሰንከልከል ንዝበለ ኢትዮጵያዊ ኣትለት ጌትነት ዋለን ኬንያዊ ኣትለት ቪንሰንት ሩቶን ኣብ ከባቢ ሕንጻጽ በሊጹ፣ ንካልእ ኬንያዊ ተዓዋቲ ወርቂ መዳልያ ኣሞስ ኪዮሪ ተኸቲሉ እዩ ካልኣይ ደረጃ ሒዙ። ካልእ ኤርትራዊ ኣትለት ዘርኦም በራኺ ኣብዚ ርሕቀት መበል 13 ተርታ ሒዙ። ፖላንድ ኣብ እተአንግዶ ዘላ ናይ ትሕቲ 20 ዓመት ውድድር ኣትሌቲክስ ኤርትራ ኣቐዲማ ኣብ ውድድር 10,000 ሜትሮ ብኣትለት ኣሮን ክፍለ ብተመሳሳሊ ተሸላሚት ብሩር መዳልያ ክትከውን ምኽኣላ ዝዝከር እዩ። ኣትለት ኣሮን ክፍለ ኣብ 5,000 ሜትሮ ብተመሳሳሊ ኣብ ሽልማት መዳልያ ከእትዎ ዝኽእል ዓቕሚ ሒዙ ኣብ ናይ መወዳእታ ዙርያ ብጅቡታዊ ኣትለት ጀማር ዲረ ተሓንኪሉ ብምውዳቑ ካብ ፖድዩም ወጺኡ ሓምሻይ ተርታ ክሕዝ እዩ ተገዲዱ። ኣሮን ንዝበዝሐ ዙርያታት ውድድር መሪሑ ምስ ምሉእ ሓይሉ ናብ ሕንጻጽ ኣብ ዝጓዓዘሉ ዝነበረ ህሞት ንዘጋጠሞ መውደቕቲ ክጻወሮ ስለ ዘይከኣለ ሓምሻይ ተርታ ድሕሪ ምሓዙ ብነድሪ ሕርቃኑ ክገልጽ እዩ ተራእዩ። ኣብዚ ርሕቀት ኤርትራዊ ኣትለት ዓወት ሃብተ ሻብዓይ ደረጃ ሒዙ። ኤርትራ ኣብዚ ውድድር ብዝረኸበተን ክልተ መዳልያታት ካብ ዓለም መበል 23 ተርታ ሒዛ ውድድራ ፈጺማ። ንመበል 103 ግዜኡ ክካየድ ዝቐነየ ቱር ደ ፍራንስ 2016 ትማሊ ሰንበት ናይ መፈጸምታ ናይ መበል 21 መድረኹ ኣብ ዘሰላስለሉ መዓልቲ ኣንድሮ ግሬፕል ናይ ክለብ ሶዳል ክዕወተሉ እንከሎ፣ ተቐዳዳማይ ክለብ ስካይ ክሪስ ፍሩም ድማ ንሳልሳይ ግዜኡ ንናይ ውሁል ግዜ እትወሃብ ብጫ ማልያ ክውንና በቒዖም። ትማሊ ኣብ ዝተኻየደ ናይ መዛዘሚ መድረኽ ተቐዳደምቲ 113 ኪሎ ሜትር ዝሸፈነ ውድድር እዮም ኣካይዶም። እዚ ካብ ሻንቲሊ ተበጊሱ ኣብ ፓሪስ ካምፕስ ኤሊሲ ዝተፈጸመ ናይ ትማሊ ውድድር ብኣግዮም በቶም ነቲ ውድድር ዝመርሑ ዝነበሩ ናይ ነጥቢ ተቐዳደምቲ ክውጠጥ ጀሚሩ። ተቐዳደምቲ ድሕሪ ዝገበሮ ንውሕ ዝበለ ጉዕዞ ድማ ናብ ከተማ ፓሪስ እዮም ኣትዮም። ፓሪስ ኣብ ዝበጽሕሉ ዝነበሮም ተወዳዳርነት ካብ ግዜ ናብ ግዜ እናወሰኸ እዩ መጺኡ። ነተን ዝተረፋ 6.8 ኪሎ ሜትር ድማ ንስኒ ብሽክለቶ ብምውሳኽ ካብ ግዜ ናብ ግዜ ሓይሊ ወሰኹለን። ውድድር ክዛዘም ጥርዚ ኣብ ዝበጽሕሉ ድማ ኣብ ሹካ ምግባር ሓያል ዝኾነ ተቐዳዳማይ ክለብ ሶዳል ግሬፐል ንኻልኣይ ግዜኡ ነቲ ውድድር ተዓዊትሉ። ድሕሪ እቲ ናይ ትማሊ ዓወቱ ድማ ግሬፐል ክገልጾ ኣይክእልን እየ። በዚ ሎሚ ዝተዓወትናዮ ኣነ ኩሩዕ እየ፣ ጋንታይ ኣብ ልዕሊ ርእሰ ምትእምማን ብምሕዳራ ድማ ኣነ ናብዚ ዓወት በጺሐ ክብል ተዛሪቡ። ኣብዚ ናይ ሎሚ ዓመት ቱር ዲ ፍራንስ 2016 ኣዝዩ ውጽኢታዊ ኮይኑ ዘቐረበ ወዲ 31 ዓመት እንግሊዛዊ ተቐዳዳማይ ክለብ ስካይ ክሪስ ፍሩም ንሳልሳይ ግዜኡ ንቱር ዲ ፍራንስ 2016 ክዕወተሉ በቒዑ። እዚ ተቐዳዳማይ እዚ ኣብ ዝሓለፈ ዓመታት 2013ን 2015 ኣብ ዝተኻየደ ቱር ዲ ፍራንስ እውን ተዓዊቱ ከም ዝነበረ ዝዝከር እዩ። ብዘይካዚ ብሓፈሻ ኣብ ዝተኻየደ ውድድራት ቱር ዲ ፍራንስ 2016 ፔተር ሳጋን ናይ ነጥቢ ማልያ ክዕወተሉ እንከሎ፣ ንናይ ዓቐበት ወሃብ ማልያ ራፋኤል ማጂካ ከምኡውን ዝበለጸ ዝነኣሰ ተጻዋታይ ድማ ኣዳም የትስ ተሰምዩ። ክቡራት ተዓዘብትና፣ ንምሉእ ትሕዝቶ ቱር ዲ ፍራንስ ኣብ ናይ ሰሉስ ሰሙናዊ ዜና ስፖርት ተኸታተሉ። ግጥማት ሱፐር ዲቪዥን ኤ ዞባ ማእከል ትማል ሰንበት ኣብ ስታዲየም ኣስመራ ብብዝሒ ተዓዘብትን ማሚቑ ጽቡቕ ዝናብ እናሃረመን እዩ ተሰላሲሉ። ኣብቲ ዝተኻየደ ግጥም ፈለማ ንሜዳ ዝወረዳ ገዛ ባንዳን ማይ ትምናይን ነይረን። ኣብዚ ኣዝዩ ሓያል ዝነበረ ጸወታ ክልቲኤን ጋንታት ዋላ እኳ ዝተፈላለየ ንፈተነ ዝኾን ኳዕሳሱ ይስርሓ፣ ቅድሚ ዕረፍቲ ግን ንሸቶ ዝኾና ኳዕሳሱ ግን ክረኽባ ኣይከኣላን። ድሕሪ ዕረፍቲ ተጻወትቲ ክልቲኤን ጋንታት ዋላ እኳ ንፈተነ እንተብቅዑ ዝርከባ ዝነበራ ኳዕሳሱ ግና ብቐሊሉ ናብ ሸቶ ክልውጦን ኣይከኣሉን። ድሕሪ ግዜ ጸወታ ብኸም ዝተገልጸ እናቐጸለ ከሎ ግና ገዛ ማንዳ ኣብ 71 ደቂቕ ንዝረኸበታ ኩዕሶ ብመንገዲ ኣማን ነስረላ ኣቢላ ምስ ሰኪዐት ኣወሃሂዳታ። በዚ ናይ ትማሊ ዓወት ተሓጊዛ ድማ ንናይ ሳልሳይ ደረጃ ክትዕቅቦ ክኢላ ኣላ። ድሕሪ ናይዘን ክልተ ጋንታት ዝተኻየደ ግጥም ኣብ መንጎ ደንደን ገጀረትን እዩ። ኣብዚ ኣብ ማእከል ሜዳ ዝተሓጸረ ጸወታ ዋላ እኳ ብወገን ክልቲኤን ጋንታት ዝተፈላለየ ፈተነታት ተተኻየደ፣ ብናይ ሓባር ዓወት እየን ባዶ ባዶ ተፈላልየን። ዋላ እኳ ደንደን ንገጀረት ስዒራ ነታ ትስዕባ ዘላ ቀይሕ ባሕሪ ብ6 ነጥቢ ፈልያ ክትግስግስ ሓሊና ናብቲ ግጥም ተኣተወት፣ እቲ ዝነበረ ጸወታ ግን ከም ትምኒታ ክኾንላ ኣይከኣለን። ግጥማት ሱፐር ዲቪዥን ኤ ዞባ ማእከል ጽባሕ ሰሉስ ካብ ፍርቂ መዓልቲ ኣትሒዙ ፓራዲዞ ምስ ኩባንያ ሰምበል፣ ሲቲ ሰንተር ምስ ኣዱሊስ ብዘካየዶ ጸወታት ቀጺሉ ክውዕል እዩ። ብዘይካዚ ኣብቲ መዓልቲ ኣስመራ ቢራ ምስ ዕዳጋ ሓሙስ ንዘዋሪት ዋንጫ መን ሓለፈት ክጻወታ እየን። እዚ ከምዚ እንከሎ ንሻምፒዮን ካልኣይ ዲቪዥን እትመርሖ ዘላ ጋንታ ኣኽርያ ምስ ናብ ኤርትራ ብፈስቲቫል ሳዋ ክትሳተፍ ዝመጸት ማሕበረ ኮም ሪያድ ትሕቲ 20 ዓመት ኣብ ሰዓታት ቅድሚ ፍርቂ መዓልቲ ኣትሒዛ ኣብቲ መዓልቲ ምሕዝነታዊ ግጥም ኣካይዳ። ኣብቲ ዝተኻየደ ግጥም ኣኽርያ 4-0 ተዓዊታ ወጺኣ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።